سلام تعنا هابلي كما لكم كما يتقنيو كبراتن فتواتن تخاتلتي شدن رياكت سوان أنا بوغني እግዚአብሔር مسكن سلام አለኹ ንስኻትኩም ከም ዝኸማይ ከምትህሉ በዓል ሙሉእ ተስፋይ ናምና ኢሎም ዓንት መደብ ቅድመ ምሕላፍና ብጣዕሚ ደስ ዝብሉ ትሕዝቶታት ኣለዉ ጸጋ ኣማረ ሽደን ሓወይ ዕድመን ጥዕናን ይሃብካ ኢላትነላ ማለት እዩ ነትርኢቶ እዚ ላይክ ጌሪዮ ፍቶ ቢለየ ማለት እዩ ወዲ ጀርመን ዛራ ሚድያ ወሓለ ክትከውን ኣይትፈትን ከማኻ ክዳን ባንዳ ጨርቁ የለን ዝኸድዕ የለን ከዳዕ ባንዳ ማለት እዩ ጸጋ አብ ሽደን ሓወይ ሰላምካ ብዝሕ ይበል እዚ መዝሙር ኩሉ ግዜ እዩ ዝስማዕ ሓቅኻ ኢኻ ይብለና ኣሎ ማለት እዩ አንዲ ንጉሰ ሽደን you are amazing I like it your excellent explanation when you answering of the people's questions all your videos because you are very honest person so please keep up your great jobs thank you ኢላትነላ ማለት እዩ thank you ዳናተይ ክብርት ፍቱትን ሓፍቲ አንዲ ንጉሰ በጣም ገሪእ ዘመስግነክ ማለት እዩ ይቀነለይ ጓል ትግራይነ ሸዓተቸ ኪቢድ አፕ ኢላትነላ ንኹልኹም ይቀነለይ ዝብለኩም ናምናይ ለማዓንቲ ቪዲዮ ዳይ Welcome to Shidden Reacts 1 እታ ቀዳመይቲ ቪዲዮ ኣብዚ ንሪኣ ዘለና ሲንግል ማም ምዃን ዓብ ጎደለነት እዩ ዕቤት ኣይኮን ጎደለነት እዩ ፍቅርና ያቦ ነዞም ህፃናት እዚኦም ሲኢኖም ኣለዉ ብምክንያት ናይታ ጓል ይኮና ንብለና ሲንግል ማም ምዃን ግን ጎደለነት እዩ ሙሉእነት ኣይኮን ብርትዕ ኣይኮን ምናልባት እታ ሰበይቲ ብሞት ይኹን ወይ ከዓ ብዝኾነ ዘይምስማዕ ነገር ሰብኣይ ምሳብ ዘይህልወሉ እዋን ክትብርትዕ ከም ዘለዋ የስ ተረዲካኒ ስፔሻሊ እግዚኣብሔር ተዘይወሲድልካ ብፍትሕ መንገዲ እንተደኣ ኮይኑ ግን ጎደለነት እዩ ዓብ ነገር ኣይኮን ኣነ ሲንግል ማም ምዃነይ ፕራውድ እየ ዝኾን ድብለና ዋልዳና ብጣዕሚ እዩ ዝገርመኒ ሲንግል ማም ምዃንካ ክኩርዓካ ይግብአሉ ፀገም ይወሪድካ ሽግር ይወሪድካ ሽግር ኣይኩርዓሉ ሓሳበይ ተረዲኻ ኣለኻ ሕጂ ሓንቲ ጓል ሓዳር ኣብ ዝተበተነሉ እዋን ቀዳመይቲ ክትገብራ ዝግባእ ነገር ካልእ ፕሮሞሽን እያ ክሰርሕ ዘለዋ ነታን ካልኦት ኣዋልድ በጃን ክትምርዓዋ ከለኽንስ መሬፅክን ተምርዓ ካብ ስምዒት ውፃእ ህዲ ኢልክን መርምራ ምስ ትምርዓዎ ዘለኽን ሰብ ቅድሚ መርዓኽን ግዜ ይውሰደ ከይተፀናንዓኽን ሓዳር ኣይትግበራ እሞ ኣብ ፍታሕ ከይትወድካ ምክንያቱ ፍታሕ ጎዳኢ ኢላ እያ ክትጉስጉስ ዘለዋ ሓራይ ስለዚ እታ ናይ ቶማስ ሓውና ነገርሲ ሓቂ እንድያ ኩላ ግዜ ሓቂ ድማ ሓቂ እዩ ማለት እዩ እንታይ ዝብል ሓንቲ ሲንግል ማም ዝኾነ ሰብ ልክዕ ከም ክትጀሃረሉ ዝግባእ ነገር ኣይኮነን እንድሕሪ በፂሕዋ ግን ድማ ክትሓፍረሉ ዝግባእ እውን ኣይኮነን ምክንያቱ እዚ ሰብ እንተኮይንካ ኩልቲኡ ክበፅሕካ ስለ ዝኽእል ማለት እዩ ማም እንተይኮንካ ሲንግል ማም ዝበሃል ቃል የለን ማም ምዃን ማለት ድማ ሓንቲ ኣዶ ክትኮን ከላ ጥራሕ ትኽእሎ ነገር እዩ ወይ ከዓ ትዕደሎ ነገር እዩ ስለዚ ናይ ቶማስ ዘረባ ከም ሽልማት ኣይትረኣዮ እንተኮይኑ ድማ ርእስኽን ኣይተድንናቕ ንዕበላ ምክንያቱ ካልእ መንገዲ ኣሎ እዩ ሽዑ ግን ክትብላ ከለኽን መሓዙትክን ወይ ከዓ መንኣስክን ሕዋትክን ክትዛረባ ተለኽን ግን ከምዚ እንተገጢምክ ብከምዚ ክተኣልየ ይግባእ ዳ ክትብላ ልክን እምበር ከም ኩርዓት ዝውግዖ ኣጀንዳ ወይ ከዓ ርእሰይ ኮነን ዝብል መልእኽቲ እዩ ዘለዎ ማለት እዩ ኣነ ከዓ ፈትየሉ እቲ ሓሳቡ ትክክል እዩ ስለዚ ደቀይ ኣነ ቦቦ እዮም ድፅውዕ እቲአን ንታሪክ መዘከርታ ዘይብሎም ትሩፋታት ብሽማ ኣቦኽን ከተቐይሮኦም መሰል ኣለክን በቲኽክን ቆሪፅክን ነቲ ገመድ ክድርቢኦ ጥራሕ ይደለክን ምክንያት ሓደ ተንከሲስ ወላፍቲ ቅፅል ሽም ናይ ደቅኽን እንተሎ ኩሉ ግዜ ኔጋቲቭ ኤነርጂ ኣትራክት እንዳገበሩ እዮም ደድሕሪ እቲ ሽሞም ስቲል ኣብቲ መዝገብ ናይ ህይወትክ ስለ ዘሎ ኩሉ ግዜ ኔጋቲቭ ነገር ኣትራክት እንዳገበርክ ክትነብሪ ስለዚ ንመዘከርታ ዘይብሉ ካብ ደቅኽን ካብ ህይወትክን በቲኽክ ከተውፅኡ የለኪ 18 ምስ ገበሩ እንድሕር ደኣ ነቲ ሓቂ ምስ ፈለጥዎ ስቲል ንደልዩና ኢሎም ከይዶም ይዕርይዎት እቲ ወረቆቶም ተደሊኺ ትነግሪዮም ተሓቂ ሽዑ ኖ ሕጂ እቲ ጉዳይ እዚ ቅንብር እንዲሁ ትቕንብር ከዓ ማለት ሓሳብ ኢላ እንድሕር ደኣ ገሊፃቶ ኮይና ኣይዶኖ ኣይፈልጥን እየ ግን እቲ ተቐናቢሩ ዘሎ ድምፂ ናይ ኣዱብሌና ኮይኑ ኣብኡ ዘላ ከዓ ዳህላክያ ብዝኾነ ግን ኣዱብሌና እንታይ እትብል ዘላ ነቶም ወሊዶም ገዲፎም ዝኸዱ ሰባት ቁረፆም በቃ ካብ ሓሳብ ኣውፅኦም ኣቦነቶም ሰርዞ እያ ትብል ዘላ ግን ተሰሪዩ ዘይሰረዝ ነገር እንታይ እዩ ወሊዶም እዮም ንስኻትኩም ኣንቱም ትወልዱ ከማና ዝበልኩም ደቂ ተባዕትዮ ድማ ማለት እዩ ኣሓዳርኩም ንኽፀንዑ ፈጣሪ ሓግዘና ኩላህና ንኽንፀንዕ ማለት እዩ እንተኾነ ግን ደሪቤኻ ዘይድርበ ነገር ኣብ መርዓ ወዲ መን እዩ ዝበሃል 7 ትውልዲ ምቁፃር ምስ ተጀመረ ሽዑ ኣቦ ኣምፅዎ መዋሉ ስለ ዘይተርፍ ግደፍ ደኣ ኣይተቆራርፅ እዮም እዚ ሕጊ ተፈጥሮ ስለ ዝኾነ ማለት እዩ እንተኾነ ግን ናብቲ ሓቂ ተመሊስና ድማ ደቂ ኣንስትዮና ይውፅዓን ማለት ኣይኮነን መብዛሕትኡ ግዜ ባዕለን ጨቐቕ ኢለን እየን ዝዕብያና ማለት እዩ
እስኪ ንቀጽል ሲንግል ማም هنا كمان سينجل مام مالت زخرة عيكونن يلو زحلفو متي بأكل انتظر يوم تهيوت نتوم سبعة يوم انتظر يوم كال متزارب أبز جزاوت إيه أبز جودنا انتظر يكم بزحات حواتنا دك أمر أي تخل كيلوم أمودم ما بجنزبهم كاب أفريقيا نتين أبز جنزبهم وريسن جزاناتن حيزن دكن حقيفن نعوم أب جودنا زدربي بزحات ودات مرأخو وتيخنا بدقة فرق ساعات غيرك خطك وطات صورو زي تخيل قرن هاللوه ناستات عمتات ابز غودنا خمز دقسو كمز دربيو زغبرا كمي غيركم يخم مام سينجل مام تبلول نغيزياو ميچوت قدامنت هيبن ገንዘብ ካብ ሰብ ኣብሊፅን መባልዕተን መሳቲተን መኻፍል ትሽግረን ዝነበረ ኣቦ ደቅን ከም ሓደ ጥቕም ዘይብሉ ሰብ ሪኤን ኣብ ጎደና ተደርቢ ኸማን ከም ሰብ ቁርብ ክስምዕን ዘይክእል ኣዋልድ ከመይ ጌርኩም ኢኹም ሲንግል ማም ዝብል ቅጽ حراي ሲንግል ማም ዝብል ቃል ብዝተፈላለየ መንገዲ ዝፍጠር ማለት በተጓለ ንሰይት ከም ዝተፈጠረ ወይ ከዓ ገዲፎን ኦ ከም ዝኸደ ኢኻ ተወግዕ ዘለኻ ዳዊት ማለት እዩ ዳዊት መብዛሕትኡ ግዜ ኣብ ደቂ ኣንስትዮ ዘለካ ተሓሳስባውን ብኡ ነገረ መንገድኻ እንተ ተመሓይሾ ዝብል ቃል እዩ ዘለና ንምንታይ ሲንግል ማም ማለት ሓንቲ ጓል ኣንስተይቲ ብናይ በዓላ ምርጫ ጥራሕ ትገብሮ ነገር ኣይኮነን ብናይ እትወድ ተባዕታይ ጸገሙን ክመጽእ ዝኽእል ወይ ከዓ እትወድ ተባዕታይ ንባዕሉ ክፈጥሮ ዝኽእል ሽግር ምዃኑን ነገረ መንገድኻ እንተ ትፈልጥን ወይ ከዓ ተዛረበሉ ጉዳይ ዝብል ርእይቶ እዩ ዘለና ማለት እዩ ንምንታይ እንትሕርዳ ኢልካኒ እቲ ጸገም እዚ ልክዕ ንሳተን ፈጢሮን ጥራሕ ከም ዝኸዳ ማለት ወሊዶም ሲ ኣይፈልጠርክን ኢሎም معبي مسانا نساتنون نابرا مريرون عرسن زدفا ወይ ድማ ወደን ዝድርብያ ከም ዘለዋውን ትሩስዑ ይኻዘለኻ ማለት እዩ ንምንታይ ሓቅ ዝዝበልካ አይ ዶንት ኖ ምናልባት እንደቃ አንስትዮ ጥራሕ ግዳይ ክትገብረ እንደለኻ ትኸውን እዚ ጉዳይ እዚ ብናይ ክልታን ተጻመርታ አካላት መምዕረራይ ዝፍጠር ወይ ከዓ መምሕያሽ ክፍጠር ዝኽእል ታሪኽ ምዃኑ እንተነኣምን እቲ ዝሓሸ መፍትሒ ኢለ ዝግምት ስም ትህብዎን ከመይ ጌርኩም ኢኹም ንበይነን ኮይነን ብሕት ኢለን ሰባብ ዘይርየን ገዛ ዓፅን ንኽብዕልጋ ኢለን ጥራሕ سوءتن زبو حفا سينجل مام تسيمون سينجل مام خوينا مونفاي ميليسا سترونغ وهينا بردك أبلن كل الجسكاجل from the beginning دحر دعمس نفسها تزاراريبكا قبرون زلنا نقرات مش اسامح قبر جميرة همز قبرون فريتان مشتنا نسمع تنقونا زلنا خنخول مالك مشتنا قزيه الناس نسمع يقول قال لك يقول سينجل ماما مالك بجزاء فقط على ستريس متطاول مالتي سيجل ماما وانا عبد الله بعلها وين مصوبتن صغير كن فاذا باش لو لازم لك بقى حد سيجل ماما كدانا يطورين بر لبان لسان طعيا يكون كدانا يا قيرة شوكيرة وصل كلا وقران توش تانجل حب سايد مور ستريس على الله تقول لك زخنا خدات مكان كله زخنا يسبر بخالف كي ولا دعتي كبيدي سب بزح والفتاك حزلو نعوها كمان امين كخد بالفي خلم ودخا خيصيو بها ولا انت بينا خي غوغوا بها ود تخينو خي غوغرو بها بس ما انت قول فخما شويه لو ولا يوز وان كان شويه لو غير يوم ما انت سوى هذا دقها حزلكا مسؤ اشي بلا ادنت ትክክል እያ ንሳኻ ማለት እዩ እንድሕር ደኣ ተተኻኢሉ حبيرنا أنت النبر نتوم قلعون كلتا جت فقر أنت زلوم صبق مخانا نيرو جن أنت تخائلو يجزي تزي تخائلو خزبلك الدماغ ما تسيخليو تزي تخائل دماغ خليه ما رأس تطالو تاير أخبر أبي ترجم زلوي نعيد رأي زي كنا نفس وكف عد أنت تعتتون عد مالت أزيو رزين ترجم زلوه نولك أسبت راح زي كناس نملؤ حبرة سب زملكات أمريو أبزني تمهرتي من السري حدا جزي خزاور مسكدكو ندى ممهر نحبرة سب ممهر مالتيو تبل تقصي تذكرني سلازي عد كان بالكلنا كم حدا تراز خونا سرح وي بتعدل تطرح زماز زي كونس كم وياون كتطريو زلكا حدا سرحيو رزين على فنت بسكمكا سرحيو مخنياتو نسخا نجزع رأسخا نفسخا هانيسكا إيخا نتي حبرتسب دما ملؤ زيغا تبركتلو زلخا حراي حبرتسب مالت تبلنا لا دينا حفتنا مالتيو حبرتسب مالت تقلالا يو تقلالا مالت دما كاب غزا يجمر اب غزا دما ادو عند غزايا ادو انت زيلا ابو اتعببيا
ምንባይ ቆልዑ ወይ ከዓ ስለ ዘይክእል ገዲፍዎም ይዝኸድ ትፈልጢኹም ኩላኹም ማለት እዩ እዚ ዝገጠመኩም ኣብ ህይወትኩም ሲ ከም ብሓድሽ ተመሊስና ነውጉዕ ታሪክ ኣይኮነን መቸስ ኣዶና ዘየላ እንድሕር ዳኣ ኮይና ዝገጠመና ነገር እንታይ እዩ ፋሕብትን እዩ ዝገጥመካ ነገር እንታይ እዩ እዚ ወላዲ ካሊእ ኣዶ የምፅእ ተኻልኢት ኣዶ እንተኾነት እውን ንዓኻ ይትምችወካን ሶ ወፂኻ ብምሉእ ዳርጋ መብዛሕትኡ ኣብ ስደት ዘሎ ገዚኡ ቁፀሮ ኩላኹም ነዚ ነገር እዚ ምሳሽር ትገብርዎ ኢኹም ኣዶነት ማለት ከቢድ ሓላፍነት እዩ የስ ኣዶነት ማለት ድማ ዝነዓቅ ሞያ ወይ ከዓ ርሕግጥ ተብሎ ዝበሃል ነገር ኣይኮነን ኣቦነት ማለት እውን ማዕረ ማዕሩኡ ስለ ዝኾነ ብደገም ብገዛ እንዳ ኮይኑ ተፈላላይ በት መቐልዕዮ በት ናይ ቀደም ወለድና እምበር ክልቲኦም ሲ ከቢድ ሓላፍነት እዩ ዘለዎም እዚ ከዓ ዓብይ ሽግሪ ታ ዒላ ሙላድ ንባዕላ እኽልቲ እያ ማለት እዩ ኣዶነት ትክክል እያ ዛ ሓፍተይ ትዛረቦ ዘላ ፅቡቕ ሃናፂ ምኽሪ ባይዞይ ነዚ ንኽትገብር ነቲ ውላድካ ብፍቕሪ ክትሕብሕቦ ኣለካ ጥዕንኡ ክትዕቅበሉ ኣለካ ኣእምሮኡ ክትሃንፀሉ ኣለካ ኣካላዊ ህንፀት ከተበርክተሉ ኣለካ ነዚ ኩሉ ከተማልእ እንትኾንካ ግን ኣደ መጀመርያ ንገዛእ ነብሳ ክትሃንፅ ኣለዋ ኤግዛክትሊ ማለት እዩ ደስ ይበልኩም ካምፓላ በፂሑ ዝጀመርኩም ኣውራጃውነት ጠንቂ ናይዚ ከዓ ኣብ ክልተ ወገን ዘለኹም ንሓመዱ ኢኹም ይብሉ ኣለዉ ኖ ንሳቶም ጥራሕ ኣይኮነን ኣብ ፀገምዚ ተዋሳእቲ ዘለዉ ንስኻ ሓላፍነትካ ተልዕሊ ዘለኻ ደኣ ኮይንካ እምበር ማለት እዩ ኣውራጃውነት ዋላ ሃግደፋዊ ይብል ዋላ ትግራዋይ ይብል ዋላ ኤርትራዊ ይብል ዋላ ኢትዮጵያዊ ይብል ኣብ ኩሉ እዩ ተስፋሕፊሑ እቲ ፀገም እዚ ኣብ ኣተሓሳስባና ዝተፈጠረ ሽግር ምዃኑ ዘይምእማን እውን ሓደ ኣካል እዩ ንኣብነት ንስኻ ካብቲ ነቲ ፀገም ዘጋድዱ ሰባት ኢኻ ንምንታይ ነቲ ጉዳይ እዚ ክንዲ ናብ ውሽጢኻ ርኢኻ ማለት እዩ ወይ ከዓ ኣብ ውሽጢኻ ዝተሰምዕካ ንስኻ እውን ዘዋፃእኻዮ ሕማቅ ኮንትሪቢሽን ክንዲ ትግምግመሉ ንስኹም ኢኹም ኢልካ እታ ኩዕሶ ምድሪ ባይ ጥራሕ መሪፅካ ግን ጉድ እዩ ሓዚነሉ እየ ብጣዕሚ እቲ ጉዳይ ብዛይ ሰራዮም እዚኦም ኩሎም እንዳሓለፉ ኮሎ ብዛይ ሰራይ መስራት ከይም ጨፋጭፍ ኣለዎ ሞ ኣብ ካምፓላ صوت أتريد أمبرات مثلا عشرة حدا كفل زمن كمزي حاو نحاو لكع كم انسسا خغويو خطرق خلخا بطعمي هتحزن مجمرتا تقدم زنبره غزيات مبزحتو غزي ايترادادون ايتسمعمعون ويكا غنا قلعنت نايتي تايز بحال ኢንፋንቲ ኤጅ ወይ ከዓ ኢንፋንት ስቴጅ ናይቲ ኣካይዱ ኦምዩ ሽግራት ኣለዉ ከም ሓይሽ ሚልካ ክትሓስብ ማለት እዩ ሕጂ ግን እንታይ ኢኻ ትብል ካብዚ እንድሓር ምዕባይ ማለት ቀርኒ ምውቃል ማለት ኣይኮነን ክቡራትን ፍትዋትን ኣሕዋትን ብጣዕሚ ኣዝዩ ዝሕዝን ነገር ኢኹም ትገብሩ ዘለኹም ናይ ብሓቂ ክነግረኩም ኣብ ልዕሊ ኢኹም ሰሓቕ ኢኹም ትውስኹ ዘለኹም ዋላ ደጋፊኹን ዋላ ተቃዋማይካ ኩን ኣብ ልዕሊ ኢኻ መከራ ተወርድ ዘለኻ ካልኣይ ተሰዲድካ መኻድካ ከይኣኽለካ ኣብ ዓደማትካ እንዳተፀረፍካ ስራሕ እንዳሰኣንካ ኣብ ኸርተት ትብሎ ሓዋላት ጽበዮ ክንደይ ሽግር ከም ዘሎ መቸስ ነቲ ጥዑይ ንኽትልክሞ ኢኹም ከምዚ ዓይነት ስራሕቲ ትሰርሑ ዘለኹም ነውሪ እዩ በቃ ነውሪ እዩ ኣብ ልዕሊ ኣሕዋትኩም ዝኾነ ይኹን ዓይነት ስጉምቲ ዘይትወስድ ደስ ይብለኒ እንታይ ኢኹም ትትጎዩ ተለኹም ካብ ህበይ ፈሊኻ ዝርእ ነገር የብሉን ባይዘወይ ብጣዕሚ ኣዝዩ ምሕዘን ተግባር ኢኹም ትሰርሑ ዘለኹም ትገብርዎ ዘለኹም እቲ ጀምሮ ብዘይ ይገድስ ተተሓስብሉ ጠጠውተ ትብሉ ኣይመኻኣልናያን ሓጎሱን ወደሩ የብልን ግን ትሽግር ናብ ኩልኹም እዩ ናባኻትኩም ከኣኒ ናፍቶም ትጓዩን ናፍቶም ትጎይዎም ዘለኹም ናፍቶም ተጓዩ ዘለኹም ናብኣቶም እዩ ማለት እዩ كيف بهالزي سلمتي غسلنا نيم صباح الحكا دزاوت مغياري بس ما بقول نفس قدس حدا أزج بتعمى أزج زسدمم يو زسدنق يو أبي غاندا زرانيا بأس حزني بهزصلو يبالي شغلنن زربشنن زفرحن فيديو سلو زراوخي እቲ ቪድዮ ከዓ ካብ ኡጋንዳ ስለ ዝበሉን ማለት እዩ ኣብዚ ሓለፈ መዓልታት ከም ትዝክሮ ዕለት 10 ማለት እዩ ኣብ ብራስለስ ሰልማዊ ሰልፊ ጌርና ነርና ሓደ ካብቲ ዛዕባውን ኤርትራውያን ኣብ ኡጋንዳ ዘለዉ ምዝገባ ጠጦ ስለ ዘበሎት መንግስቲ ኣብ ሕማቅ ክወድቅ እዮም ዝኾነ ዓይነት ኣገልግሎት ክስኡን እዮም ናይ ሕክምና ዲ ናይ ትምህርቲ ናይ ስራሕ ዲዮ ኣገልግሎት ክስኡን እዮም ዝኾነ ሰቡን ክብለፅ ኣለዎም ስለዚ መንግስቲ ኡጋንዳ ምዝገባ ክጅምር ኢልና ሰልማዊ ሰልፊ ወፂና ነርና ማለት እዩ
ኣብቲ ግዜ ኣብቲ ሰላማዊ ሰልፊ ተሳተፍኩም ኩላትኩም ስራሕኩም ገዲፍኩም ኩሉ ነገርኩም ኣወንዚፍኩም ስለዝመጻኹም የመስግነኩም እዚ ቪድዮ ኣብ ኡጋንዳ ነንሕዶም ኤርትራውያን ብትግርኛ እናተዛረቡ በሎ ሮሞ ኣርኩቦ ገለ ምሰማዕኩ ግምጣም ሕማቅ ተሰሚዕኒ ማለት ሕጂ ኣብ ነንሕርኩም እኩም ዓይነት ባእሲ ክርኢ ናይ ብሓቂ ሓዚነ ማለት ምክንያቱ እንታይ መበገስኡ ኣይፈለጥኩን ግን በቃ እንድሕር ተባኢስኩም ሓደጋ ገጥም ከም ዝኽእል ሓደ ክስንክል ክእል ሓደ ክመወት ከም ዝኽእል ጥራሕ ይዝርዳእካ ማለት እዩ ስለዚ ሕዋተይ መንግስቲ ኡጋንዳ መዝግቦም ኢልና በዚ ውይ እንዳበልና እሞ ብኡ ከዓኝ እዚኣቶም ኤርትራውያን ሃገር ብፅብፅ ኣለዉ ሕብረተሰብ ብፅብፅ ኣለዉ ዝብል ካልእ ዕላል ተዓሊሉሲ ከመይ ገይሩ ክስማዕ ክእል ትናሓቶ ዘለና ማለት እዩ ብጣዕሚ ዝሕዝን ነገር እዩ እምበር ከመይ ገይሩ ምስምዑ መግደፎት ዝነበሮ ምስታተስ ንባዕሉ ትኽብርኩም ኢኹም ትቕጥጡ ዘለኹም ማለት እዩ እዚ ብጣዕሚ ዝሕዝን ነገር እዩ ባይዘወይ ከም መንእሰይ ኮይኑ ክሪኦ ከለኹ ኣነ እንታይ ኢኹም ትገብሩ ዘለኹም ከምዚ በሊዕኹም ወይ ከዓ ትዝበላዕኹም ነገር ትሰብርዎ ኣለኹም ወይ ከዓ ነታስከላ እንታይ ዝበሃል ነበረ ንእስን እንተበልኩስ ተቆርሚሙኒ ዝበሃል ምስላ ወለዲ እዩ ዝፍፀም ዘሎ ብጣዕሚ ክትጥንቀቕሉ ዝግባእ ጉዳይ እዩ ነይሩ ማለት እዩ ኣይዶኖ ንምንታይ ከምኡኹም ዝሓስቡ ዘለኹም ኣይፈልጥን ኣብ ዩጋንዳ ዝግበር ዘሎ ባእሲ ዓገብ ንበሎ እቲ ሓንቲ ንስደትና ድሓን ዘላ ሃገር እያ ብዕልኹም ሽግር ኣይትፀውዑ ኣውራጃ ምሕደራ እምበር መባእሲ ኮይኑ ኣይፈልጥን ኣብ ሓንቲ ቤት ትምህርቲ ተማሂርኩም ዝዓበኹም ከይተረፍኩም ኣውረጃ ክትሓስቡ ዝገርም እዩ ሕጂ እውን ዓገብ ኢሎምኩም ኣለዉ ብዙሓት ሰባት በዚ ፅሒፎም ልኩም ኣለዉ ማለት እዩ ኣብ ኡጋንዳ ትነብሩ ኤርትራውያን ብጣዕሚ ዝሕዝን ኤኒዌይስ ማለት እዩ እዚ ታሪክ ብጣዕሚ ከቢድን መሪርን እዩ ዝገብሮ ነቲ ጉዳይ እዚ ውፅኢት ኣውራጃ እዚ እዮም ዝብሉ ዘለዉ ዝጀመርኩም ኣብ ኡጋንዳ በፅሒልኩም ኣለዉ ኣብ ኡጋንዳ ከዓ ቃተልልኩም ኣለዉ እልፊ መሃይም ንመሃይም ኣብ ሶሻል ሚድያ ተሰሚዖም ዝግበርን ዘይበልን እንዳፈሊጦም ይቃተልልኩም ኣለዉ ብውፅኢትኩም ከዓ ዘረኺብኩም ኣለዉ እዞም ኣብዚ ኤውሮጳ ዘለኹም ሓለታውያን ግን ብፍላይ ኣብ ሆላንድ ዘለዉ ፕሊስ ኮሚኒቲ ኮይና ክስ ክንጅምሮም ኣለና እዞም ሰባት እዚኦም ብፍላይ እዞም ወፂኦም ብኣፍ ወፂኦም ኣዝዩ ኣፀያፍ ኣብ ዓለትነትን ኣብ ኣውራጃውነትን ዝሰርሑ ደሉ ክንከሶም ኣለና ብሙሉኻ ኤርትራዊ ኣብ ሆላንድ ዘለኻ ክንፅዕረሉ ኣለና ምክንያቱ እዞም ሰባት እዚኦም ብዙሕ ሂወት ከኽስሩና እዮም ኣብዚ ደስ ዝበሎም እንዳበልዑን ኣብ ደስ ዝበሎም ካብ ስርሖም ኣትዮም ኣብ መኪና ኮፍ ኢሎም ጠበቕ ንጠበቕ መስሉ ካብ ሕቶት መፅሲ ንኣብነት ንኤርትራ ክምለሱ ወይ ክምለሱ ዝደልዩ ኣለዉ ድዮም ድሕሪ ንኤርትራ እንድሕር መንግስቲ ወይ ኤምባሲ ኤርትራ እንድሕር ፈቃደኛታት ኮንኩም ንኤርትራ ክትምለሱ ምነ ባዕል ርስ ምኻደ ናብቲ ፔቲሽንቲ ከምኡ ዝደልዩ ሰባት ኣለዉ ድዮም ዳናሓወይ أنا جهدي منالوات مالتيو بفرسنتج قرطل كات 99% كابزهم لس دلي لن يتا هذا percent كله غيري يتراك ملس زي كله غيري سب قال تزوجها percent اي كملس አይደለም بمولو سميع خير يركا تخونكا ولا بزي ماس ميدياتنا اتو يرنا بزع بيتي فولورز زلو ناوي كملس نيرترا انت غوريلكا كملس دو وصيم يم بسرو باورو ولا نسون كو تحتوس نعو يزمچو مالتي انتاي لي حاتيتو زملس انتلي ام غليلو نا شجر كميل خملس زغدده كو زمن صلمات نا داركي اجي اندحرس كملس يا اذا حاسوت زي نغدفومو انا گنزولكم منا اسي حوات مالتي حسب ابلو حجون غنا كلتا غزي حسبو عدي مسان زبحال ነገር አለው ካልአይ ካ መንበር مسان زبحال ነገር አለው ሳልሳይ ካ ዓስኻ مسان زبحال ነገር አለው ዓይንኻ عينب كند عين إذنب كند إذن نداولكم من تاي مالت التشجر زي بفلاي أفتي بسدت كيدكم تنبروا لزولكم عدي مفتسامو نعخوم كحزنوكم يزقبا أزيو حما شجريو كم زي عين التذيل لما تصبغ يزول بوغني لو أمك أنا خونا لكم يمن نجن ناب سلام تماليش زنجرات زي تفاتيح خنري إيه زدل أنا بوغني بزحاتون حسابكم انتاي كمخانسكي أبزي أمطو إحنا غنيو Good light نحن حضرت حواتي ما نطيب